ናትና። እዚኣ ቲዮሪ ቁጽሪ 6 እያ። ምድላዋት ጽቡቕ ክኸደልኩም ክብሉ ናብ ቲዮሪ ወይ ናይ ፈተና ምዝዋር መኪና ወይ ምልምማድ ናይ ሎማዓንቲ ትምህርትና ብዛዕባ ሰርቪስ ሓበሬታታት እየን። እዚአን ክልተ ናይ በይነን እየን ዘለወን። እዚ ካልእ ግን ኣብዛ ናይ ሰርቪስ እየን ዝኣትዋ ማለት እዩ። ዝኾነ ርእይቶ ተለኩም ኣብ ዝተፈላለየ ደረጃ ክትብሉ ስለ ትኽእሉ ካብ መሰረቱ ጀሚርና ስለ ዘለና ንፈተና ትዳለዉ ተለኹም ንኣብነት ብዛዕባ ፍሉያት ነገራት ሕቶታት እንተ ደኣ ጽሒፍኩምና ብዛዕባአን ብቪድዮ ድዩ ወይ ብቲዮሪ ክንኣቕርቦ ስለ ንኽእል ዋላ ብቴሌፎን ወይ ብኻልእ ምጽሓፍ ኣይትሕመቑ። ምዝዋር መኪና፣ ሰርቪስ ሺልድ ወይ ሰርቪስ ሳይንስ ኣብ ናይ ኣገልግሎት ምልክታት ንሪኦም ነገራት፣ እዚኣ ኣብ ካልእ ግሩፕ እያ ነይራ፣ ኣብ ናይ ኢንፎርሜቲቭ ሳይንስ ግን ኣብኣ ስለ ዝተረፈት፣ ቸክ ክንገብር ኮለና ስለ ዝረኸብናያ ናብዚ ኣእቲናያ ዘለና። እንታይ እዩ ኣብ ቱነል ኣብ ዝተፈላለየ መንገድታት እዚኣ በዚ መንገዲ እናኸድካ ከለኻ ዝኾነ ነገር እንተ ኣጋጢምካ ኣብዚ ከምዚ ጁባ ዓይነት ካብቲ ጽርግያ ውጽእ ኢላ ትስራሕ እሞ ኣብኡ መእከቢ ወይ ጠጠው መበሊ ክትጠቕመና ትኽእል መሐበሪት ሳይን እያ። እዚኣ መቐነት ክንዝክሮ ተዘኻኽረና ምልክት እያ። እታ ኢድ ከም መቐነት እያ ማለት እዩ። ተሪኢኹማ። ስለዚ ሁስክ ቢልበልተ ወይ ሪመምበር ሲት በልት እያ ትብል ዘላ። እዚ ናይ ሬድዮ ቻነል ዝኾነ ሓደጋ እንተጋጢሙ ወይ ገለ እሞ እቲ ናይ ኖርዌጅያን ምምሕዳር ሓበሬታ ክህብ ተደልዩ ኣብቲ ውሽጢ ታነል ዝህበካ ናይ ቻነል ምልክት እዩ ማለት እዩ። ስለዚ ሓደጋ ተጋጢሙ ናብቲ ሬድዮ ስቴሽን በቲ ተዋህበካ ፍሪኩዌንሲ ቲዩን ትገብር ናብኡ ትኣቱ እሞ ድሕሪኡ እቲ መልእኽትታት ክወሃብ ዝኽእል ብኡ መጸካ ማለት እዩ። ፈርስት ኤድ፣ እዚ ዝኾነ ሓደጋ ተጋጢሙ ክህሉ ዝኽእሉ ኣቑሑት ኣብቲ ከባቢ እዩ። እዚ ናይ ቴሌፎን፣ ዝኾነ ኢመርጀንሲ ተጋጢሙ ብፍላይ ኣብ ታነላት ንሪኦ ወይ ቅድሚ ታነላት ኣለዋ እዚአን ዝኾነ ሓደጋ ተጋጢሙ ንኢመርጀንሲ መደወሊ ማለት እዩ። ሓበሬታ ፕሮባብሊ ተጠቂመሉ ይፈልጥኒ ኣብ ከመይ ጌርካ ትድውል ንምባል ማለት እዩ። ኣብቲ ክስታይ ይህልዎ እዩ እቲ ቦክስ ናቱ ማለት እዩ። እዚ ፋየር ዝኾነ ሓደጋ ተገጢሙ ሓዊ ንምጥፋእ ንጥቀመሉ መሳርሒ እዩ። እዚ ድማ ኣብ ቀረባና ክህሉ ዝኽእል ጋራጅ ዝሕብር እዩ። መብዛሕትኦም ሓበርቲ እየን እዚአን ቅልል ኢለን እየን ኣብቲ መዓልታዊ ህይወትና ክጠቕመና ክእል እዩ። እዚ ኤሌክትሪክ መኪና እንተ ደኣ ትዝውር ኮንካ ተወሲኹ ዘሎ ሓድሽ ምልክት እዩ። ምስ ናይ ምምጻእ ኤሌክትሪክ መኻይን ዝኾነ ቀልጢፍካ ክትመልአሉ ትኽእል ሁርቲ ላዲንግ ወይ ድማ ራፒድ ቻርጂንግ ክትገብረሉ ትኽእል ቦታ ማለት እዩ። እንታይ ማለት እዩ? እቲ ቻርጅ ምግባር ኖርማል ብሶኬት ቻርጅ ካብ ገዛ እውን ክትገብር ትኽእል ኢኻ። ኣብ ዝተፈላለየ ቦታ እውን ዝተተኽለ ኣሎ በቲ ምምሕዳራት ማለት እዩ፣ ኮሚነታት። እዚ ራፒድ ቻርጂንግ ግን ቅልጡፍ ክመልእ ዝኽእል ማለት እዩ። እዚ ናይ እንዳ ነዳዲ ከም ዘሎ ማለት እዩ። ቀደም እዚኣ ጥራይ ነይራ፣ ሕጂ ምስ ናይ ኤሌክትሪክ ምምጻእ ግን እዚኣ ትመጽእ ኣላ ማለት እዩ። ስለዚ ፍልልየን እቲኣ ሶኬት ዓይነት ኣለዋ ምስ መኪና፣ እቲኣ ግና ኖርማል ጋዝ ስቴሽን ታንክ ዓይነት ትመስል ወይ ከዓ እቲ ስታንድ መምልኢ ኣቕሓ። እዚ ናይ ነዳዲ ወይ ዝተፈላለየ ዓይነት ድሪፍ ስቶፍ ወይ ከዓ ፊውል ክንገዝኣሉ ንኽእል ነገር እዩ። እዚ LPG ዓይነት እንታይ ከም ኤግዛምፕል እዩ ኣብዚ ኣቕሪቦ ዘሎ። ስለዚ እቲ ቴክስት ክፈላለ ክእል እዩ። ኣብ ምንታይ ምርኮስ ማለት እዩ? ኣብቲ ከባቢ ዘሎ ፊውል ማለት እዩ። እዚ ብፍላይ ሕጂ ፍሉጥ ክኸውን ዝኽእል ከምዚ ኣብ ኮሮና ግዜ መገሻታት ተዓጽዩሉ ዘሎ ኣብ ክስታይ ኣብ ትገሸሉ፣ ኣብ ውሽጢ ሃገር ኣብ ትገሸሉ ብመኪና ጥራይ ቡቢል ትገዝእ ወይ ካራቫን። እዚአን ድማ ሸቓቕ ክህልወን ስለ ዝኽእል ነቲ ናተን ሸቓቕ መጉሓፊ ማለት እዩ፣ እቲ ኣብኡ ዘሎ ትሕዝቶ ወይ ከዓ ኤምፒቲ ምግባር ማለት እዩ፣ ቶመ ምግባር ማለት እዩ። ስለዚ ኤምፒቲ ፋሲሊቲ ናይ ካራቫንስ ወይ ቡቢል ማለት እዩ። እዚ ሕዚ ጀርመን ክገይሽ ደሊኻ ካብ ኖርወይ ከም ቡቢል ሒዝካ ወይ እዛ መኪና እዚኣ ካራቫን ሒዝካ ትኸይድ ተለኻ ወይ ኣውቶቡሳት ኣለዋ ሸቓ ዘለወን ክጸርጋሉ ዝኽእላ ቦታታት ፍሉይ ኣሎ ማለት እዩ። ስለዚ እዚ ምልክት ተሪኢኻ ቀልጢፍካ ሳይ ትገብሮ ኣለካ። ኣብ ቡቢል ወይ ዘን ከምዚአን ዓይነት መኻይን እቲ ኣገዳሲ እንታይ እዩ? ዋላ ክትገዝአን ከለኻ ማለት እዩ፣ ማዕረ ክንደይ ነቲ ሸቓቕ ክሕዘልካ ክእል። ምክንያቱ ነዊሕ መንገዲ ብትጓዓዘሉ ሽንቲ ቤት ክትጥቀም ኣብ ትደልየሉ እንተ ደኣ መሊእካ ዋላ ሓንቲ ክትገብር ስለ ዘይትኽእል እቲ ናተን ሳይዝ ንእግረ መንገድና ኣገዳሲ እዩ ኣብ ትገዝኣሉ ማለት እዩ። ቶይለት ወይ WC ከመይ ጌርካ ያ፣ ኣበይ ሸቓቕ ትረክብ ዝሕብር ዓይነት ክስታይ እዩ። ኣብ በረኻ ብጣዕሚ ኣገዳሲ ክኸውን ይኽእል ማለት እዩ። ሬስት ስቶፕ፣ እዚ ኮፍ ኢልካ ተዕርፈሉ ትኽእል ቦታ ማለት እዩ። እዚ እውን ልክዕ ከምኡ፣ ግን ተወሳኺ ሸቓቕ ኣለዎ። እዚ ሕጂ ኣብ ፈተና ክንዝውር ከለና ተድልዮምና፣ ንኣብነት ሸቓቕ ተደልየ ክዝውር ከለኹ እየ ክጥቀመሉ። ኣብ ግዜ ፈተና እውን ብዙሕ ዘድሊ ይመስለንን። ኣብ ቲዮሪ ግና፣ ኣብቲ ናይ ሓሳብ ናይ ቲዮሪ ፈተና ግን ቃል ብቓሉ ተሸምዲድካዮ፣ ተሒዝካዮ፣ ቃል ንቓሉ ምናልባት ክጠቅም ይኽእል። ዝያዳ ግን ዝመጽእ ኣብቲ ናይ ውሕስነት ምዃኑ ከነድህብ ኣለና ማለት እዩ። ሲምፕል ዳይኒንግ፣ ቅልል ዝበለ መግብታት ክቐረበሉ ዝኽእል ዝኾነ ሬስቶራንት ተሎ ከምዚ ዓይነት ምልክት ይህልወና፣ ምሉእ ፋርኬታ ምስ ማንካ ጌርካ ትበልዓሉ ንበሎ። ዳይኒንግ ወይ ስፒሰስተድ ኖርዌጅያን። ስለዚ እተን ቀዳመይቲ ብተኻእለ ኖርዌጅያን ከእትወለን፣ ኢንግሊሽ እየን፣ እተን ዳሕረዎት ኖርዌጅያን ከእትወለን ፈቲነ ኣለኹ፣ ድሕሪ ዝሃብኩም ንርእይቶ ማለት እዩ። ርእይቶ ቀጽልዎ። ንምምሕያሹ ብጣዕሚ ስለ ዝሕግዝ፣ እዚ እቲ ናይ ቴንዳ ምልክት እዩ። ስለዚ ካምፕ ወጺኻ ኣለኻ ማለት እዩ ንበሎ። ካምፒንግ ሳይት ማለት እዩ። ካምፒንግ ፕላስ። ስለዚ ገለ ገለ ቦታታት ብፍሉይ ንካምፒንግ ፕላስ ጥራይ ተባሂሉ ዝሕዛእ ኣሎ። ስለዚ ኣብ ከምኡ ክንጥቀም ንኽእል ማለት እዩ። ቅድሜና ከም ዘሎ ክንፈልጥ ንኽእል። ካራቫን ፓርክ፣ ቡቢል ፕላስ፣ ልክዕ ከምዚ እክብ ዝበለ ካምፒንግ ፕላስ ክህሉ ዝኽእል፣ ቡቢል ተቐምጠሉ ኸዓ ወይ ብዙሓት ቡቢል ዘለዎ ፍሉይ ቦታ ክህሉ ይኽእል እዩ። ስለዚ ኣብኡ ክትቅንየሉ ትኽእል ዓይነት እዩ፣ ስታይ እዩ። እቲ ሸቓቕ መጉሓፊ ሓንሳብ እትው ኢልካ ትእለየሉ እዩ። ዳርጋ ከምዚ ሽንቲ ቤት ተጠቂምና ንእለየሉ ልክዕ ከምኡ እዩ ነታ መኪና። እዚ ግና ፓርክ ጌርካ ኣብኡ ኮፍ ኢልካ መዓልቲ ክትሓድር ትኽእለሉ ቦታ ማለት እዩ። ፍሉይ ሕዙእ ቦታ ማለት እዩ። እዚ ካምፒንግ ፓርክ፣ እዚ ኸዓ ልክዕ ካምፕ ክትገብረሉ ትኽእል፣ ካምፒንግ ሂተር ገዛውቲ ማለት እዩ። ሆስቴል፣ ቅልል ዝበለ መሕደሪ ዓይነት ቦታ ማለት እዩ። ቤድ ኤንድ ብሬክፋስት፣ እዚ እውን እቲ ሰርቪስ ብትኽክል ከምዚን ከምዚን ኢለ ክፈልዮ ብጣዕሚ ኣሸግረኒ እዩ። ብልክዕ እውን ኣይተጠቀምኩሉን፣ ግን እቲ ቤድ ኤንድ ብሬክፋስት ካብቲ ትርጉሙ እንተኸይድናዮ፣ ክፍልን ቁርስን ዓይነት ማለት እዩ። ስለዚ ብዙሕ ፍልልይ ዘለዎ የለን። ሜይቢ ኣብቲ ካልእ ሰርቨሪንግ ከይህሉ ይኽእል፣ ኣብዚ መግቢ ቁርሲ ከይህሉ ይኽእል፣ ወይ መግቢ ዘዳሉ ከይህሉ ይኽእል። ብፍላይ ኣብ ኖርወይ ብጣዕሚ ናይ ዓቕሚ ሰብ ክቡር ስለ ዝኾነ ማለት እዩ። ስለዚ መብዛሕትኡ ግን ክትዓርፈሉ ከም ትኽእል ወይ ዝኾነ ምስ ሰብ ክትራኸበሉ ትኽእል ቦታ ምዃኑ ኣብ በረኻ ብፍላይ ኣብ ትዝውረሉ ብጣዕሚ ኣገዳሲ ክኸውን ይኽእል። ሆቴል፣ ኦቨርናይቲንግ ስቴድ፣ ክትሓድረሉ ትኽእል ቦታ። ኢንፎርሜሽን፣ እዚ ብጣዕሚ ኣገዳሲ ክኸውን ይኽእል እዩ። ክትዛወር ወፂኻ ብመኪና ሓበሬታ ትረኽበሉ ሰሌዳ ክኸውን ይኽእል ማለት እዩ። ስለዚ ኢንፎርሜሽን ሜይቢ ኣብ ታሕቲ ሕጂ ነዚ ኩሉ ሓበሬታ ስለ ዝኾነ ኣብ ታሕቲ ድሕሪ 200 ሜትሮ እዩ፣ ድሕሪ 2000 ሜትሮ ወይ ድሕሪ 2 ኪሎ ሜትር እዩ ወይ ድሕሪ ክንድዚ እዩ ወይ ከምዚ ምስ ገበርካ እዩ ዝብል ኣብ ታሕቲ ብዙሕ ሓበሬታ ተወሳኺ ክህልዎ ይኽእል እዩ። ስለዚ በይኑ ጥራይ ከይከውን ይኽእል እዩ። ምናልባት እዚ ገላፂ ከይከውን ይኽእል እዩ። ንኣብነት ኢንፎርሜሽን፣ ኦኬ፣ ኣበይ ዝረኽቦ እቲ ኢንፎርሜሽን? የማን ጸጋም ተረኣኻ ደየለ፣ እዛ ኣበይኻ ትረኽቦ ትኽእል? ሜይቢ ኣብቲ ታሕቲ ተጻሒፋ ዘላ ድሕሪ 200 ሜትሮ ተኢልካ፣ ቀስ ኢልካ ስፒድካ እናሓለኻ ነቲ ኢንፎርሜሽን ፓርክ ጌርካ ጠጠው ኢልካ ትሪኦ ትኽእል ማለት እዩ። ስለዚ ቱሪስት ኢንፎርሜሽን ወይ ኢንፎርሜሽን ኣገዳሲ ክኸውን ማለት እዩ። ቱሪስት ኢንፎርሜሽን ኦፊስ፣ እዚ ኸዓ ኦፊስ ዘለዎ ማለት እዩ። ካብቲ ሓንቲ ድፈልያ እዚኣ ጽላል የብላን፣ እዚኣ ግን እዚኣ ጽላል እዚኣ ኣላታ ማለት እዩ። ስለዚ እዚ ናይ ሓበሬታ ኮይኑ፣ እዚ ኸዓ ከም ናይ ዝበዝሐ ዝማሮ ዘለዎ ናይ ቱሪስት ነገር ማለት እዩ። እዚኣ ፕሮባብሊ ኤግዛም ክትመጽእ ትኽእል፣ ብጣዕሚ ኣገዳሲት፣ ኣብ ብዙሕ እውን ትሪኣ ስለ ዝኾነት፣ ዝኾነ ናይ ክረአ ዘለዎ ቦታ ዝበሃል ከምዚኣ ምልክት ህልዎ ኣብቲ ከባቢ ማለት እዩ። ኣብ ትሕቲኡ ኸዓ ስቲል እታ ጽሕፈት ክትህሉ ትኽእል። ንኣብነት ሽም ናይቲ ቦታ ወይ እዚኣ ሃልያ ብጎና ገለ ሽም ናይቲ ቦታ ይጽሕፉሉ እሞ እታ ቦታ ናይ ቱሪስት ቦታ ምዃና በዚ ትፈልጥ ማለት እዩ። ካብዚ እንታይ ንዕዘብ? ከምዚ ህንጻ እያ ትመስል። እዚኣ ኸዓ ሚውዝየም ወይ ከዓ ኣርት ጋለሪ ከም ዘሎ ኣብቲ ከባቢ ሕብረና። ተወሳኺ ቴክስት ዝያዳ ናብቲ ቦታ ክንበጽሕ ሕግዘና ማለት እዩ። ቪው ፖይንት፣ እዚ ኣብ ጎቦታት ንኸይድ ኣለና ንበሎ፣ ኣብ ሓንቲ ቦታ ኾንካ ነዊሕ ክትርእየሉ ትኽእል፣ ጽብቕቲ ቦታ ዝተመርጸ ክትከውን ትኽእል። እዚ ሕዙእ ቦታ ማለት እዩ፣ ፕሮቴክትድ ናቹራል ኤርያ ወይ ናቱርቫርን ኦምሮደ። ስለዚ ኣብዚ ትገብሮ ትኽእል ምንቅስቓሳት ከም ገያሻይ ንበሎ፣ ከም ቱሪስት ድሩት ክኸውን ይኽእል። ኣእማን ተንቀሳቒስካ ቦትኡ ክትገብሮ ኣለካ። ብኖርዌጅያን ሕጊ ነቲ ከባቢስ ከይረበሽካዮ ክትምለስ ክትክእል ኣለካ። ዝተፈላለየ ካምፒንግ ዝኾነ ነገራት ክትገብር ክልኩል ክኸውን ይኽእል፣ ግን ዝኾነ ተተንኪፍካ ሜይቢ ናብ ቦትኡ ክትመልሶ ኣለካ። ምእታዋ እውን ክልኩል ክኸውን ይኽእል። ወርልድ ሄሪቴጅ፣ እዚ ናይ ብዓለም ደረጃ ዝተለለየ ፍሉጥ ዝኾነ ቦታ ማለት እዩ። ስለዚ ናይ ቱሪስት ቦታ እዩ፣ ግን ብዓለም ደረጃ ፍሉጥ ማለት እዩ። እቲ ካልእ ሜይቢ ሎካል ክኸውን ይኽእል፣ እቶም ከባቢ ጥራይ ዘድንቕዎ ቦታ ክኸውን ይኽእል። እዚ ንኣብነት ኣብዚ ግን ብዓለም ደረጃ ንወለዶታት ክተሓላለፍ ኣለዎ ተባሂሉ ዝሕሰብ ቦታ ማለት እዩ። እዚ ናሽናል ፎርቲፊኬሽን፣ ከምዚ ናይ ሃገራዊ ናይ ድፋዕ ቦታ ዓይነት ንበሎ። ስለዚ ክረአ ዘለዎ ናይ ቱሪስት ኣትራክሽን ቦታ ክኸውን ይኽእል ማለት እዩ። ወተሃደራዊ ኣክቲቪቲ ዘለዎ ዘይኮነ። እዚ ናይ ቱሪስት ወይ ናይ ዝተፈላለየ ኣክቲቪቲ ክትገብረሉ ትኽእል እዩ። ንበል ሓደ ወሓይዝ ሒዝካ ዎክ እናገበርካ ከለኻ ሜይቢ ኣብኡ ክትሕምብስ ኣይትኽእል ትኸውን፣ ግን ናብ ዝተወሰነ ቦታ ዕቋር ተሎ እዚ ባደ ፕላስ ምዃኑ ከርእየካ ክእል ይኸውን። ወይ ኣብ ጽርግያ እናኸድካ ብተወሳኺ ኢንፎርሜሽን ባደ ፕላስ ምዃኑ ክሕብረካ ክእል። ምክንያቱ ዝሕምበሶ ኣሎ፣ ዘይሕምበሶ ኣሎ። ኩሉ ማይ ስለ ዘይሕምበሶ ገሊኡ ዝተበከለ ክኸውን ይኽእል፣ ገሊኡ ንምሕምባስ ዘይምቹእ ክኸውን ይኽእል ብዝተፈላለየ ምኽንያታት። ክሕምበሶ ዝኽእል ቦታ ግን ብኸምዚ ይወሃቦ ማለት እዩ። ወይ ከዓ ዝተፈላለየ ኣክቲቪቲ ኣብቲ ከባቢ ኣውትዶር ኣክቲቪቲ ክትገብር ትኽእል ማለት እዩ። እዚ ዓሳ ክትገፈሉ ትኽእል ማለት እዩ። ዓሳታት እውን ዝተበከሉ ክኾኑ ይኽእሉ እዮም በቲ ካብቲ ማይ ዝተላዕለ። ስለዚ ዓሳ ትገፍፍን ዘይትገፍፍን ክትፈልጥ እዚ ክህሉ ይኽእል። ገፈሉ ጸኒሕካ እውን ድሕሪ ዝተወሰነ ግዜ ምግፋፍ ክውልኩል እዩ ክብሉ ይኽእሉ ብዝተፈላለየ ምኽንያታት። ስለዚ እቲ ምልክታት ምርኣይ ጽቡቕ እዩ። ኣብ ብዙሕ ቦታታት እዩ ሰብ ዓሳ ገፊፉ ባዕሉ ካብ ኖርወይ ዝምገብ ማለት እዩ። ሃይኪንግ ትሬል፣ እዚ ናይ ኣጋር መንገዲ ማለት እዩ። እንተ ደኣ ዎክ ትገብር ኣለኻ ንኸይትጠፍእ ዝሕብር ክኸውን ይኽእል። ሺ ትሬል ወይ ሺ ሎይፐ ወይ ስኪ ሎይፐ፣ ስኪ ትሬል፣ እዚ ኸዓ እቲ እንሽርታት ክትገብረሉ ትኽእል፣ ስኪ ኣብ ትገብረሉ ወይ ሺ ኣብ ትገብረሉ ግዜ መንገዱ እዩ። እዚኣ ምናልባት ኣብ ምንታይ ኣገዳሲት ክትከውን ትኽእል እያ? ብፍላይ ካብ ወጻኢ ዝመጹ ወይ ስቲል ሎካል ሰባት ናይ ኖርወይ እውን ዝጋገይዎ። እቲ መንገዲ ዓቢ ስለ ዝኾነ፣ ዋላ ናይ ሺ ይኹን እምበር ዳርጋ ጽርግያ እዩ፣ መኪና ሕልፍ እዩ። መኻይን ዝኣትዎ ግዜ ኣሎ። ተጋግዮም ድማ በቲ መኪና ሒዞም ነዊሕ ዝኸድዎ ኣለዉ። ስለዚ ናይ ሺ ምልክት እንተ ደኣ ርኢና እዚ ክንጥንቀቕ ኣለና ማለት እዩ። ምክንያቱ መንገድና ስሒትና ናብቲ ካልእ መንገዲ ናይ ኣስፋልት ኣይኮነን፣ ግን ዝተፈላለየ መንገዲ ንኸይድ ኣለና ኢልና ክንሓስብ ስለ ንኽእል ኣብ ናይ ሺ ክንኣቱ የብልናን ማለት እዩ። ባይስክል፣ እዚ ናይ ብሽክለታ ትኸደሉ መንገዲ ማለት እዩ። እዚ ኩኩናይ ትበልዓሉ ወይ ናይቲ ከባቢ ባህላዊ ዝኾነ መግቢ ክትበልዓሉ ትኽእል ማለት እዩ። ትራዲሽናል ፉድ፣ ኣብቲ ከባቢ ፍሉጥ ዝበሃል ሜይቢ ዓሳ ክኸውን ይኽእል ኣብ ኖርወይ ኣብ ዝተፈላለየ ቦታ ወይ ናይ ዝኾነ ናይ ሓሰማ ድዩ ወይ እቶም ከባቢ ዘፍረይዎ ነገራት ሎካል ዝፈትውዎ ዝምክሕሉ ዶ ንበሎ ከም ካብ ቦታ ናብ ቦታ ክትበልዓሉ ትኽእል ማለት እዩ። ኡላፍ ስሮሳ እዚኣ ብምልክት እያ። እዚኣ ኸዓ ዝተፈላለየ ከምዚ ናይ ውርሻ ቦታ ዓይነት ኮይኑ እዛ ምልክት ዘላታ እንተኾይና ግን ኣዝዩ ፍሉጥ ቦታ ማለት እዩ። ሪኮግናይዝድ ዝኾነ ቦታ ማለት እዩ። ዝበዝሐ ዝረኣናዮ ሓበሬታታት ናይ ቱሪስት እዩ እዚ። ኣብ ገለገለ ናይ ሜይቢ እዚ ኣገዳሲ ትኸውን ትኽእል። ናይ ኢንፎርሜሽን እዚ ኸዓ ኣብ መዓልታዊ ህይወትና ብጣዕሚ ኣገዳሲ እዩ። ሱቕ ኢልካ ኢንፎርሜሽን ትረኽበሉን ኢንፎርሜሽን ኦፊስ ዘለዎ ኮንቱር ዘለዎን ዝተፈላለየ ሆቴላት ማለት እዩ። ያ፣ ስለዚ ናይ ሎማዓንቲ በዚኣ ኢና ክንውድእ። ከም ልሙድ ርእይቶታትኩም እንተ ደኣ ሂብኩምና፣ ፊድባክ ናትኩም፣ ፊድባክ ሜልዲንግ ናትኩም ብጣዕሚ ኣገዳሲ እዩ። ዝያዳ ዝበለጸ ዝሓሸ ሒዝና ንምምላስ ማለት እዩ። ጽቡቕ ምድላዋት፣ ብሩኽ ቀዳመ ሰንበት። ቻው ቻው።